እዙይ ድምጽ ራዲዮ ኤረናዩ ዕለታዊ ዜና ሕብረት ኤሮጳ ኣብ ልዕሊ ሓተት ዕቁባ ጽዑቕ ምጽንጻን ከካይድ ዘኽእሎ ሓንጺጽዎ ዘሎ መደብ ክስርዝ ጥርዓን ቀሪቡ ኣብ በበይኑ እዋን ኣብ ኣባል ሃገራት ዕቁባ ዝሓተቱን ዝተዋህቡን ስደተኛታት ዝርዝር መንነቶም ዘጠቓለለ ጸብጻብ ወይ ዳታቤዝ ተወሳኺ ዝርዝራት ኣቲዎ ኣብ ምጽንጻንቶም ውልቀ ሰባት ንኽውዕል ሕብረት ኤሮጳ ካብ 2018 ናትሒዙ ክሰርሓሉ ጸኒሑ እዩ። ሚኒስትራት ውሽጣዊ ጉዳያት ኣባል ሃገራት ኣብ ዝበጽሕዎ ስምምዕ ኣብቲ ጸብጻብ ስእሊ ቁጽሪ ፓስፖርት ናይ ኢድ ዓሸራ ዝኣመሰለ ንውልቃዊ መንነት ዝገልጽ ዝርዝር ትሕዝቶ ኣብቲ ናይ ምጽንጻን መደብ ከኣቱ ዝብል ይርከቦ። ነዚ መደብ እዚ ብምቅዋም ኣብ ዝሓለፈ ሳልስቲ 31 ኣህጉራውያን ዘይመንግስታውያን ትካላት ግብረ ሰናይ ናብ ኣባላት ፓርላማ ሕብረት ኤሮጳ ቅሉዕ ደብዳቤ ጽሒፈን። እተን ትካላት ኣብ ጥርዓንን ስእልን ምልክታት ኣጻብዕን ውልቀ ሰባት ንመጸናጸኒ ምጥቃም ውልቃዊ ሓርነት ዝገፍፍ ኣብ ርእሲ ምዃኑ ንትሕቲ ዕድመ ህፃናት እውን ስለ ዘጠቓልል ሓደጉኡ ከቢድ ከም ዝኾነ ጠቒሰን። ሕብረት ኤሮጳ ስደተኛታት ትሕቲ ዕድመ ህፃናት ልክዕ ከም ኣብ ዝኾነ ክፋል ዓለም ዝተወልደ ህፃን ክንክን ከም ዘድልዮም ክግንዘብ ብዓብዩ ኸኣ እቲ ውሳኔ ንኣህጉራዊ ስምምዕ መሰል ህፃናት ዝጸረር ምዃኑ ክዝክር እቲ ጻውዒት የዘኻኽር። እዚ ንውልቃዊ ሓርነት ስደተኛታት ዝጥሕስ ጸብጻብ ዝሓዘ መዝገብ ኣብ 2018 ኣብ ዝጀመረሉ ከቢድ ተቃውሞ ኣጋጢምዎ ከይተተግበረ ይጸኒሑ። ኣርቃቕቲ ሕጊ ኣባል ሃገራት ሕብረት ኤሮጳ ኣብ 2020 ነቲ መደብ ዳግማይ ከም ዝበራበር ብምግባሮም ኣብዚ እዋን እዚ ብፓርላማ ንኽጸድቕ ኣብ ዘተ ቀሪቡ ይርከብ። ኣብ ውድብ ሕብራት ሃገራት ቤት ጽሕፈት ሰብኣዊ ጉዳያትን ኮሚሽን ሰብኣዊ መሰላት ኢትዮጵያን ብሓባር ኣብ ሰሜናዊ ክፋል ኢትዮጵያ ተኻይዱ ንዝተባሃለ መግሃስ መሰላት ክገብርዎ ዝጸንሑ መጽናዕቲ ቀዳማይ ደረጃኡ ከም ዝተዛዘመ ተገሊጹ። ዘጋርድያን ንምንጭታቱ ብምጥቃስ ኣብ ዘቕረቦ ሓበሬታ ብፍላይ ኣብ ትግራይ ንዝተፈጸመ መግሃስ መሰላት ካብ ዕለት 16 ግንቦት ክሳብ 20 ነሓሰ ኣብ ዝተፈላለየ ከባቢታት ትዘባ ብምኻድ መጽናዕቲ ከም ዘካየዱ ገሊጹ። ብመሰረት ሓበሬታ ቀዳማይ ጸብጻብ ንሶኒ 13 መስከረም ኣብ ጀኔቫ ንዝጋባእ ባይቶ ሰብኣዊ መሰላት ውድብ ሕብራት ሃገራት ጸብጻብ ክቐርብ እዩ። ቤት ጽሕፈት ሰብኣዊ መሰላትን ኮሚሽን ሰብኣዊ መሰላት ኢትዮጵያን ነቲ መጽናዕቲ ኣብ ዘካየደሉ እዋን ናይ ዝኾነ ጸግዒ ከይሓዙ ኣብ መቐለ፣ ውቕሮ፣ ሳምረ፣ ኣላማጣ፣ ቦራ፣ ማይጨው፣ ዳንሻ፣ ማይካድራ፣ ሑመራ፣ ጎንደርን ባህር ዳርን ብምዝውዋር ነቲ ጸብጻብ ከም ዝኣከብዎ ይገልጹ። ተመሳሳሊ መጽናዕቲ ኣብ ከተማ ኣዲስ ኣበባ እውን ከም ዘካየዱ ገሊጾም። ኣብቲ መጽናዕቲ ልዕሊ 200 ቃለ መጠይቓት ምስ ግዳያትን ናይ ዓይኒ መሰኻኽርን ኣመሓደርቲ በርጌሳውያን ማሕበራት ሃይማኖታውያን ትካላት ጥዕናን ካልኦት ኣብ ትግራይ ዝንቀሳቐሳ ትካላት ሰብኣዊ ረድኤትን ከም ዝተኻየደ ተጠቒሱ ይርከብ። እዚ ኣብ ባይቶ ሰብኣዊ መሰላት ንዕለት 13 መስከረም ንዘትን ክትዕን ዝቐርብ ኣፈናዊ ጸብጻብ ተጻፊፉ ናይ መወዳእታ መልክዕ ሒዙ ንዕለት 1 ሕዳር 2021 ብወግዒ ክግለጽ እዩ። ኣብ ወፃኢ ሃገራት ኮይኖም ዘገልግሉ ዘለዉ ደቡብ ሱዳናውያን ዲፕሎማሰኛታት ንልዕሊ 2 ዓመታት ወርሓዊ ደሞዝ ከም ዘይተኸፍሎም ተገሊጹ። ማይክ ኣይደንግ ሓድሽ ሚኒስተር ጉዳያት ወፃኢ ኮይኑ ብ5 መስከረም ስልጣን ኣብ ዝተረከበሉ እዋን ኣብ ዘስምዖ ቃል እዞም ኣብ ዝተፈላለዩ ሃገራት ኣብ ኤምባሲታት ተመዲቦም ዝሰርሑ ዘለዉ ዲፕሎማሰኛታት ክሳብቲ ላዕለዋይ ጽፍሒ ብዘይ ደሞዝ የገልግሉ ከም ዘለዉ ሓቢሩ። ንመዝነተይ ኣብዚ ስራሕ ከቢድ ካብ ዝገብሩ ሓደ ብዘይ ደሞዝ ዝሰርሑ ዲፕሎማሰኛታት ምምሕዳር እዩ ክብል እቲ ሓድሽ ሚኒስተር ገሊጹ። ንሱ መግለጺኡ ናይ ወፃኢ ዝምድናታት ደቡብ ሱዳን ደኺሙ ዝረኣየሉ ቀንዲ ምኽንያት ሕፅረት ባጀት ምዃኑ ድሕሪ ምግላጽ ኣብቲ ሚኒስትሪ ዝተረኣየ ድኽመት ኣብ ሓያሎ ሚኒስትርታት እቲ መንግስቲ ተራእዩ ከም ዘሎ መልኪቱ። ፕሬዚደንት ሳልቫኪር ማያርዲት ነቲ ሚኒስተር ጉዳያት ወፃኢ መዝነት ኣብ ዝሃበሉ እዋን ኣብ ዝሃቦ ቃል ዲፕሎማሰኛታትን ሰራሕተኛታት ኤምባስን ግቡእ ክፍሊቶም ብእዋኑ ክወሃቦም ኣብቲ ሚኒስትሪ ኸኣ ሓድሽ ስርርዕን ቅርጽን ከተኣታቱ ንማይክ ኣይደንግ ትእዛዝ ኣመሓላሊፉ። ደቡብ ሱዳን ኣጋጢምዋ ዘሎ ቁጠባዊ ቅልውላው ዘስዓቦ ባጀታዊ ሕፅረት ኣባል ንዝኾነቶም ኣህጉራውያንን ዞባውያንን ትካላት እውን ክፍሊታት ከም ዘየተጻፈፈት ምንጭታት ካብቲ ሃገር የመልክቱ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።